سلام زخبركم تخاتلتي مدب سبورت سينما سمرة أبززلكم سلام انتعنا نتمننا نزمعت زي استدالو تحستو سبورت حيزنا لكم نغرب أبناء لهم تحستونا نوتسيت قطمات بريمير ليج إنجليز كمون نوتسيت تور دي إيماليا زملكة تحستو حيزنا لكم قريبنا لنا سناي مكتتال تمالك أدام أبستخايد ناي بريمير ليج قطمات أرسنال نويست هام يونايتد أب إمارات ستاديوم كلتا بزيرو بمسعر نجزيو مرحنة صدقة بريمير ليج كتقلسو كإلالا زعوت زي أبتيا سلت أني ميكيل أرتيتا نسلسة ميت جزيو نغانتا زمرحلو فوليا قات أمي استمزقب مخانو نتعوت مليسو فولي جير ويركب أبتا قات أمي دكلان رايس أب مبل 38 دقيق بوكايو ساكا دما أب مبل 37 نشوتاتات أرسنال زمزقبيام أرسنال نتقدم كاب مجمرتا خساب موداتا بملو كتقواص أصرو ترعيا أبتقدم ويستهام بزيكاتا بفلكروغ نشاتو زفتنتا حدقنيا ناي رئيس هرام اتتصاوتا نحاد وغن يونيرو كبهالي كال أرسنال بدمر 21 ناي شاتو فتناتات كتقبرن كلا ويستهام بأنصارو 4 فتناتات رايا أكايدا أسلت أني ميكيل أرتيتا نويستهام زتتقملو تاكتيكاوي أقباب أزيو زت حساس بينيرو أرتيتا نفلما غزي نمارتين أوريغاردن إبريتش إيزن أب مأكل بحبار بمسلافو نأرسنال أب مسمر متقعتي عبي حيلي هيبوايو زو سانزي نمسمر مكل خال ويستهام نمزرراق أقداسي تراتز أويتيو دكلان رايس أب مأكل مكل خال كوينو نمتقعتات ويستهام بقليلو كم زفشل جيريو أب زقت أمزي تخالخلتي جوريان تيمبرن ريكاردو كالافيورن أب وشتي مالت إنفرتين بمتاو أب مأكل توسخي مقوطت أركهلو جيروم يام أزي نتتعوتي كم لياندرو تروسارد أب مسمر نتأ كوينوم نخنك أساقسو عدل كفيت اللهم أرسنال كعسو أب إغري تتأوتي ويستهام أبزاعتوت اللقوان بغلط أفتاقتي بمقبار أنت أرغانتا تتأوتاي كاب مكل خالت بقيسو متقعت نخي جمرا فشيلاتو زي ويستهام ننويح اوان أب فرق ميداات عاقيتا نخص أنح أقديد وايوم رايس نغانتو بزمزقبا شتو ترايزي كونس أب مأكلاي مسمر بزر آيو زدد نقبقات بلوت نايت قد امتباهيليو نتأوتا بمقوط اتارن نمتقعتي كاب قلاعو مبقاسو زر آيو بقعات نمنتاي أرسنال كندز غنزب اوتيا كم زعدقتو زمسكريو ساكا أبتي نخلت ميت غزيو أب بريمير ليج استسلفلو قد نميت غزيو شتو خمزقبن نشتو زخون كعسو أسيست أمقبار إجامو بمبركاتن تاريخاوي معالتي حليفو نفتصم قلاع بتبعاتا مزجيبو طراي زي كونس بفتنتون ببلحاتون تخلاخلتي ويستهام فتنة خوينوا اليوم لياندرو تروسارد ولاكوا شوتو انت زي مزقبه مريح متقعتي بمخان ببلحن من قسقاسن كفوت بوتان متقعتي بمفتار نارسنال عبيا بركتو غيريو ميلان ايتصوتا بمقوصصار نبصاتو زبلص اناي متقعتي اماراصيتات كفطرلهم كيليوم ويستهام أبزقت أمزي أزياد خمتي أنيرا بفلاي أب متقعتي حدقنيا عدلات نشاتو خطفتراي كالتن إتاقانتا أب تحتواي درجة صدقا مالت أب ريغليشن زون مهلاوا تتعوتا أب تحتي تغطي كمزلو زري نيرو بفلاي تخالخاليا مالك ديوف نفتصم قلاع مخنيات بمخانو كابتوم زدخمو تتعوتي نيرو أرسنال نزقت أمزي بزت أمامن بقعد بمسعرا نوانج بريمير ليج توادادر دلونتا أريالا اتعوت بفلاي دحرتي ليفربول زقات أما سعرت نارسنال ناب قداماي درجة أدي وايركب يخون امبر اتي ابلعلي كابيتين تاغانتا مارتين اوديغارد زورده مغداتي نزقصل عوتات أرسنال أب سكفتا يأتي ولو بحفشو غن أرسنال بستواهده أقباب صوتا نقندي تقانقنتا نوانج أدلواتينا زبل ملأختي أحليف الله أبناء عد إنجليز بريمير ليج مبل شاو عيسومون أب استخايدة فليز بلغت شامبيون ليفربول مس تشيلسي أب ستانفورد بريج ترخيبهم أب مود داتا دقائق بزاعته وتاشتو كلتا بحادة تسعيرا زوت ايتزي ليفربول أب كلن ود درات نسال سايت خطاتالي غزي سعرت كتستمقر غير والو اتسعرت نتاغانتا أب صدقة مرحينة بريمير ليج نابكال أي درجة كم تورد غير وايو مراحيت صدقة أرسنال دما بتزرخبو عوت حدا
ነጥቢ በሊጾም ንላዕሊ ደይቦም ቸልሲ ነቲ ግጥም ብዝሓሸ መልኪዖም ጀሚሮሞ ኣብ መበል 14 ደቂቕ ሞይሰስ ካይሰዶ ካብ ቀጽሪ ፍጹም ቅላዕ ወጻኢ ብዝቐልዓ ብልጽቲ ኩዕሶ ንቸልሲ መሪሕነት ኣትሓዛ ሊቨርፑል ኣብ ፈለማ 45 ጸገማት እኳ እንተነበሮም ብፍላይ ድሕሪ ምቕያር ኣብ ካልኣይ ፍርቂ ብዝተመሓየሸ ብቕዓትዮም ቀሪቦም ኣብ መበል 63 ደቂቕ ድማ ኣሌክሳንደር ኢሳቅ ብዝለኣኸሉ ኩዕሶ ኮዲ ጋክፖ ሸቶዋ መዝጊቡ እቲ ግጥም ሓደ ብሓደ ንኽዛዘም ተወሳኺ ደቃይቕ ኣብ ዝተረፈሉ እዋን ክልቲኦም ጋንታታት ንመዕወቲት ሸቶ ብሓባር ክቃለሱ ተዓዚብና ኢና እዚ ኩነት እዚ ስታድዮም ስታንፎርድ ብሪጅ ንብዙሓት ደገፍትን ናይ ክልቲኦም ኣሰልጠንትን ኣብ ወጥሪ ከኣትዉ ገይርዎም እዩ ይኹን እምበር ኣብ መበል 95 ደቂቕ ተተኪኡ ዝኣተወ ውልዶ ተጻዋታይ ኢስታቮ ቸልሲ ንዓወት ክትበቅዕ ሸቶ ብምምዝጋብ ንደገፍቲ ሊቨርፑል ኣሰንቢድዎም ኣብቲ ግጥም እቲ ዝነበረ ምክልኻል ሊቨርፑል ኣዝዩ ድኹም ነይሩ ብፍላይ ኣብታ ካይሰዶ ዘመዝገባ ሸቶ ንሱ ኣብ ውሽጢ ክሊ ምክልኻል ብዘይ ዝኾነ ጸቕጢ ነፃ ኮይኑ ክሃርም ዕድል ረኺቡ እዚ ድማ ነቲ ኣብ ዝቐረባ መዓልታት ዝረአ ዘሎ ናይ ምክልኻል ድኽመት እታ ጋንታ ከም ዘነጽር ይግለጽ ኣብቲ ግጥም ኮናተ ብጉድኣት ክወፅእ ተገዲድ እዩ እዚ ድማ ነቲ ጸገም ካብ ዘጋደዶ ምኽንያት ሓደ ክበሃል ይከኣል ሊቨርፑል መጥቃዕቲ ጋንትኦም ውፅኢታዊ ኣይነበረን ተጻዋቲኣ ከም መሐመድ ሳላሕ እኳ እንተኾነ ብዙሕ ዕድላት ክፈጥሩ እንተፈተኑ ኣብ ምዝዛም ሸቶታት ግን ጸገማት ነይርዎም እቲ ኣብ መንጎ ተጻወቲ ዝነበረ ምውሃድ ትሑት ምንባሩ ንኣድማዕነት ናይቲ መጥቃዕቲ ጸሊዎ እዩ ኣሰልጣኒ ሊቨርፑል ኣርነ ስሎት ካብ ካልኣይ ፍርቂ ግጥም ፍሎሪያን ዊርትዝ ንብራድሊ ብምትካ ናይታ ጋንታ መጥቃዕቲ ንምሕያል ፈቲን እዩ ዊርትዝ ኣብ ዝኣተወሉ እዋን ንሳላሕ ጽቡቕ ዕድል እኳ እንተፈጥረሉ እታ ጋንታ ብሓፈሻ ዝሓሸ ውፅኢት ከተማዕብል ኣይከኣለትን ብዙሓት ተንተንቲ ስፖርት እዚ ተኸታታሊ ስዕረት ንሊቨርፑል ኣብ ንኡስ ቅልውላው ከም ዘእተዋ ይገልጹ ብፍላይ ድማ ኣብ ዝሓለፉ ክልተ ናይ ሊግ ግጥማት ኣብ መወዳእታ ደቃይቕ ሓደጋ ምውራዶም ናይታ ጋንታ ናይ ምትኳር ጸገም ዘርኢ ዝብሉ ኣለዉ ናይ ቀደም ተጻዋታይ ሊቨርፑል ጄምስ ካራገር እቲ ጸወታ ካብ ጫፍ ናብ ጫፍ ብዝቕላዕ ኳዓሳሱ ዝውቱር ምንባሩ እዚ ሊቨርፑል ነቲ ጸወታ ንምቁጽጻር ከም ዝተሸገረት ዘርኢ እዩ ክብል ገሊጽዎ እዚ ስዕረት ንሊቨርፑል ኣብ ኣገዳሲ እዋን ዘጋጠሞም ስዕረት እዩ ድሕሪ ናይ ሃገራት ግጥም ዝግበር ዕረፍቲ ምስ ቀንዲ ተቐናቃኒቶም ማንቸስተር ዩናይትድ ዝገብርዎ ግጥም ካብዚ ሕጂ ዘለውዎ ጸገም ንምውጻእ ወሳኒ እዩ ኣሰልጣኒ ኣርነ ስሎትን ተጻወቱን ነዚ ኣብ ምክልኻልን ምጥቃዕን ዘሎ ጸገማት ብቕልጡፍ መፍትሒ እንተዘይገይሮምሉ ኣብ ዝቕጽሉ ግጥማት ተመሳሳሊ ብድሆ ከም ዘጋጥሞም ዝተረጋገጸ እዩ እታ ጋንታ ነቲ ዝነበራ ናይ ዓወት መንፈስ ዳግም ንምምላስ ብቕልጡፍ ናብ ዓወት መንገዲ ክትምለስ ኣለዋ ማንቸስተር ዩናይትድ ኣብ ናይ ቀዳም መዓልቲ ጸወታ ፕሪምየር ሊግ ንሳንደርላንድ 2-0 ብምስዓር ኣብ ትሕቲ ኣሰልጣኒ ሩበን ኣሞሪም ዝነበረ ጸቕጢ ተፋኺሱሎ እዚ ዓወት እዚ ብፍላይ ኣብ ቀዳማይ እብረ ብዝተረኣየ ብቕዓት ብክልተ ወሰንቲ ሸቶታት ዝተሰነየ ምንባሩ ንብቕዓት እታ ጋንታ ኣብ ምቁጽጻር መሪሕነት ናይቲ ግጥም ዘለዋ ዓቕሚ ዘርኢ ነይሩ ክበሃል ይከኣል ዩናይትድ በቲ 3-4-2-1 ኣሰላልፋ ናይ ሜዳ ብምእታው ነቲ ጸወታ ክትቋጻጽሮ ምኽኣላን ወሳኒ እዩ እዚ ኣሰላልፋ እዚ ኣብ ማእከላይ መስመር ንካዚሜሮን ብሩኖ ፈርናንዴዝን ብምጥቃም ሙሉእ ቁጽጽር ክህልዎም ክኢል እዩ ብፍላይ ኣብ መጀመርታ ደቃይቕ ዝተረኣየ ሓያል ምቁጽጻር ኳዓሳሱ ንሳንደርላንድ ካብ መንፈስ ናይቲ ጸወታ ክግልሎም ክኢል እዩ ኣብ 8 ደቂቕ ማውንት ንዩናይትድ መሪሕነት ዝሃበ ሸቶ ብምምዝጋቡ እዚ ኣብ ኦልድ ትራፎርድ ናይ መጀመርታ ሸቱኡ ኮይና ተመዝጊባላ እዛ ሸቶ እዚኣ ካብ ብሪያን ምቦሞ ዝተገብረ ብልሒ ዝመልኦ ምትሕልላፍ ናይ ኩዕሶ ዝተበገሰት ኮይና ንብቕዓት ማውንት ኣብ ውሽጢ ሳጹን መቕጻዕቲ ናይ አንጻር ጋንታ ብዝግባእ ዘርኣየት እያ ነይራ ክበሃል ይከኣል እዚ ሸቶ ናይ ምምዝጋብ ቅልጣፈ ንዩናይትድ ነቲ ጸወታ ብዝለዓለ ተኣማንነት ክትመርሖ ኣኽኢልዋ እዩ ድሕሪዚ ዩናይትድ ናብ አንጻር ጋንታ ትገብሮ ዝነበረ ጸቕጢ ብምቕጻል ኣብ 31 ደቂቕ ቤንጃሚን ሴስኮ ካልአይቲ ሸቶዋ መዝጊቡ እዛ ሸቶ እዚኣ ንሴስኮ ኣብ ሜድኡ ናይ መጀመርታ ሸቱ እያ ነይራ እዘን ክልተ ቀልጢፈን ዝተረኽባ ሸቶታት ንሳንደርላንድ ካብቲ ዝሓዝዎ መደብ ጸወታ ንኽወፁ ብምግባር ንዩናይትድ ካብ ቀዳማይ እብረ ሙሉእ ሓይሊ ክህልዋ ኣኽኢሉ እዩ ኣሰልጣኒ ሳንደርላንድ ሬጅስ ለብሪስ ቅድሚ ምዝዛም ቀዳማይ እብረ ንኣሰላልፋ ጋንትኡ ናብ 3-4-3 ብምቕያሩ እታ ጋንታ ተመሓይሻ ክትቀርብ ክኢላ እያ እዚ ምቅያር እዚ ንሳንደርላንድ ኣብ መጥቃዕቲ ዝለዓለ ሓደጋ ክፈጥሩ ዕድል ሂብዎም እዩ ይኹን እምበር
ምክልኻል ዩናይትድ ብፍላይ ማቲያስ ደሊግት ዝመርሖ ንዝመጾም ጸቕጥታት ብብቕዓት ከመሓድርዎ ክኢሎም እዮም ኣብ ናይ መጀመርታ ጸወትኡን ማንቸስተር ዩናይትድ ላመንስ ጽቡቕ ጸወታ ከርኢ በቂዕሎ ሸቶ ከኣተዎ ምውጽኡ ጥራይ ዘይኮነስ ኣብ ወሰንቲ እዋናት ኳዓሳሱ ብምድሓን ኣብ ጋንትኡ ዓቢ ተኣማንነት ኣንቢሩሎ ማውንትን ሴስኮን ክልቲኦም ተጻወቲ ናይ መጀመርታ ሸቶኦም ኣብ ኦልድ ትራፎርድ ብምምዝጋብ ንዓወት ጋንትኦም ዓንዲ ማእከል ኮይኖም እዮም ብፍላይ ኣብ ቀዳማይ እብረ ዲያሎ ብዝለዓለ ፍጥነቱን ምንቅስቓሱን ንመጥቃዕቲ ዩናይትድ ህይወት ዝዘርኣሉ ምንባሩ ካብቶም ፍሉያት ተጻወቲ ሓደ ገይርዎ ወላኳ ኣብ ኩዕሶ ኣብ ምቁጽጻር ዩናይትድ ብ51 ሚእታዊት ሳንደርላንድ ድማ 49 ሚእታዊት ብዙሕ ፍልልይ እንተዘይነበሮ እቲ ወሳኒ ዝነበረ ዩናይትድ ንዝረኸበቶም ዕድላት ብብቕዓት ምጥቃም እዩ ሳንደርላንድ ኣብ ፍጹም ማለት ሰክሰስፉል ድሪብልስ ብ33 ሚእታዊት ብ30 ሚእታዊት ዝሓሹ እንተነበሩ ነዚ ናብ ሸቶ ክቕይርዎ ኣይከኣሉን እዚ ድማ ንስልታዊ ብልጫን ጽፈትን ናይ ዩናይትድ ዘጉልሐ እዩ ነይሩ እዚ ዓወት እዚ ንማንቸስተር ዩናይትድ ኣብ ሰሌዳ ፕሪምየር ሊግ ናብ ሻምናይ ደረጃ ክብከብ ብላ ኽኢሉሎ እቲ ዝዓበየ ትርጉሙ ግን እታ ጋንታ ኣብ ትሕቲ ጸቕጢ ኣብ ዝነበረትሉ እዋን ብስልታዊ ብልጫን ብውልቃዊ ብቕዓትን ጸወታ ክትዕወት ከም እትኽእል ምእማታ እዩ እቲ ጸወታ ብፍላይ ኣብ ቀዳማይ እብረ ዝተረኣየ ብቕዓት ንመጻኢ ናይዛ ጋንታ ብሩህ ተስፋ ዝሃበ እዩ ይኹን እምበር ኣብ ካልኣይ እብረ ዝተረኣየ ምዝላቕ ንቐጻሊ ምምሕያሽ ከም ዘድሊ ዘዘኻኸረ እዩ ብዘይካዚ ናይ ትማሊ ቀዳም 4 ጥቅምቲ 2025 ውድድር ቅድድም ብሽክሌታ ጂሮ ዲ ኤሚልያ ብሓያል ተወዳዳርነትን ዘይተጸበኻዮ ብልሓትን ዝተመልአ ኮይኑ ኤርትራውያን ተቐዳድምቲ ሄኖክ ሙሉብርሃንን መርሃዊ ቅዱስን ጋንታታቶም ወኪሎም ኣብቲ መድረኽ ተሳቲፎም እዚ ንመበል 108 ግዚኡ ኣብ ኢጣልያ ዝተኻየደ ክላሲካዊ ውድድር ከም ወትሩ ኣብ መወዳእታ ወቕቲ ብዓበይቲ ተቐዳድምቲ ንዓወት ዝተዓብለለ ታሪኻዊ ውድድር እዩ ጂሮ ዲ ኤሚልያ ኣብ ከተማ ሚራንዶላ ተበጊሱ 199.2 ኪሎሜትር ርሕቀት ዝሸፈነ ኮይኑ ናይ መወዳእታ ኣብ ከተማ ቦሎኛ ኣብ ዝርከብ ሳን ሉካ ዝበሃል ገፊሕን ዓቐበትን ኩርባ ይዛዝም እዚ ሳን ሉካ ዝበሃል ዓቐበት 2.1 ኪሎሜትር ርሕቀት ክህልዎን ከሎ ማእከላይ ምንቅዕራሩ ማለት ግራዲያንስ ድማ 9.4 ሚእታዊት ዝበጽሕን ኣብ ገለ ከባቢታት ድማ ክሳብ 17 ሚእታዊት ዝብርኽ ብምንባሩ ንተቐዳድምቲ ኣዝዩ ብድሆ ዝመልኦን ናይ መወዳእታ ውጽኢት ዝውስንን ነይሩ ነዚ ዓቐበት እዚ 5 ግዜ ምድያቦም ድማ ነቲ ውድድር ፍሉይ ጽንዓትን ተጻዋርነትን ዝሓተተ ይገብሮ ከም ልምዲ ንሓደ መዓልቲ ክላሲካዊ ውድድራት ካብ መጀመርታ ጀሚሮም ሒደት ተቐዳድምቲ ካብቲ ቀንዲ ጉጅለ ተፈልዮም ናይ መሪሕነት ቦታ ንምሓዝ ፈተናታት ኣካይዶም ጋንታ መርሃዊ ቅዱስ ዝኾነት ብርጎስ ብተቐዳዳሚኣ ፈርናንደ ዛቢላ ኣብዚ ናይ መጀመርታ ፈተነ ክትሳተፍ እንከላ እዚ ጋንትኦም ንቑሕ ተሳትፎ ንምግባር ከም ዝመፀት ዘመልክት ነይሩ እንተኾነ ግን እቲ ውድድር ብዝተፈላለዩ ስልታዊ ምትፍናን ዝተመልአ ነይሩ እቲ ቀንዲ ፍልልይ ዝተፈጥረ ኣብተን ናይ መወዳእታ 5 ዙርያ ኣብ ዓቐበት ሳን ሉካ ይነሩ UAE ቲም ኢማራትስ ንኣዳምያትስ ብምምዳብ ነቲ ውድድር ክትቋጻጸሮ ፈቲንያ እዚ ድማ ንኻልኦት ተቐዳድምቲ ጸቕጢ ብምፍጣር ንመራሒኦም ዝኾነ ኣይዛክ ደልቶሮ ምቹእ ኩነታት ክፈጥሩሉ ኣኽኢልዎም ኣብ ናይ መወዳእታ ዓቐበት ብሪጣንያዊ ተቐዳዳማይ ቶም ፒድኮክ ሓያል መጥቃዕቲ ብምግባር ንበይኑ ክመርሕ ተበጊሱ እኳ እንተጸንሐ ሜክሲካዊ ተቐዳዳማይ ኣይዛክ ደልቶሮ ብዘደንቕ ብልሓትን ቅልጣፈን ነቲ ኣርሒቕዎ ዝነበረ ርሕቐት ብምጽባብ ኣብ ናይ መወዳእታ ሜትሮታት ብሓያል ስፕሪንት በሊጹ ንዓወት ክበቅዕ ኽኢሉ ሌኒ ማርቲነዝ ካብ ክለብ ባህሬን ቪክቶሪያስ ድማ ሳልሳይ ደረጃ ክሕዝ ክኢሉ ሄኖክ ሙሉብርሃን ንጋንታ XDS ኣስታና ወኪሉ ኣብቲ ውድድር ተሳቲፉ ጋንታ ኣስታና ብዓለም ለኻዊ ደረጃ ዓባይ ጋንታ ኮይና ኣብ ዓበይቲ ውድድራት ንምዕዋት ትጽዕርያ ኣብዚ ውድድር ጋንታ ኣስታና ንሲሞ ቭላስኮ ከም ቀንዲ ተቐዳዳሚ ኣጌራ ክትቀርብ ትጽቢት ነይሩ ሄኖክ ሙሉብርሃን ኣብዚ ጽንኩር ውድድር ነቶም መራሕቲ ጋንትኡ ንምሕጋዝን ኣብ ስትራቴጂ ጋንትኡ ግደ ንምብርካትን ዝተመደበሉ ዕማም ከም ዝነበረ ይግመት እቲ ጽንኩር ዓቐበት ንመራሕቲ ጋንታታት ጥራይ ዝግደፍ ብምንባሩ ከም ሄኖክ ዝኣመሰሉ ደገፍ ዝህቡ ተቐዳድምቲ ኣብቶም ናይ መወዳእታ ኪሎሜትራት ዝህልዎም ተራ ዝተሓተ እዩ ዝኸውን ኣብ ውጽኢት እቲ ውድድር ካብ ጋንታ ኣስታና ሰርጂዮ ሂጎይታ ኣብ 15 ደረጃ ክስራዕ እንከሎ ሲሞን ቬላስኮ ድማ 24 ደረጃ ሒዙ ሄኖክ ኣብቲ ውድድር መበል 63 ብምሓዝ ውድድሩ ዛዚሙ መርሃዊ ቅዱስ ንስጳኛዊት ጋንታ ቡርጎስ ወኪል እዩ ኣትዩ እዛ ጋንታ እዚኣ ኣብ UCI ፕሮ ቲም ደረጃ ትርከብ ኮይና መብዛሕትኡ ግዜ ኣብ ዓበይቲ ውድድራት ዕድመ ተገይሩላ እያ ትሳተፍ
ጋንታ ቡርጎስ ኣብ መጀመርታ ናይቲ ውድድር ተወካሊ ኣብ ብምስዳድ ጽቡቕ ምንቅስቓስ ኣርኣያ እዚ ድማ ነቲ ቀንዲ ጉጅለ ጸቕጢን ምፍጣርን ንኻልኦት መራሕቶም ምቹእ ኩነታት ንምፍጣርን ዝዓለመ እዩ ነይሩ መራዊ ቅዱስ ከም ሓደ ካብቶም ተመክሮ ዘለዎም ተቐዳድምቲ ናይታ ጋንታ መጠን ንመራሕቲ ጋንትኡ ክሕግዝን ኣብ ስትራቴጂካዊ ቦታታት ንኽህሉን ዝተመደበሉ ዕማም ነይርዎ ክኸውን ይኽእል እዩ መርሃዊ እውን ኣብ መበል 54 ብምዃኑ ውድድሩ ፈጺሙ ካብ ጋንትኡ ዝለዓለ ውጽኢት ዘመዝገበ መበል 29 ደረጃ ተታሒዙ ይርከብ ውድድር ጂሮ ዲ ኤሚልያ 2025 ብሓያል ስልታዊ ውድድር ዝተመልአን ኣብ ናይ መወዳእታ ካብ 0 ዝተበገሰሉ መድረኽ ነይሩ ኤርትራውያን ተቐዳደምቲ ሄኖክ ሙሉ ብርሃንን መርሃዊ ቅዱስን ንጋንታታቶም ኣብ ምግልጋል ተሳትፎኦም ኣዕዚዞም እዮም ውጽኢት ናይ ጋንታታቶም ድማ ጋንታ ኣስታና ብክልተ ተቐዳደምቲ ኣብ ውሽጢ 25 ደረጃ ክትኣቱን ከላ ጋንታ ቡርጎስ ድማ ብንቑሕ ተሳትፎን ሓደ ተቐዳዳሚኣ ኣብ ውሽጢ 30 ብምእታው ነቲ ውድድር ፈጺሞም بارك زخبركم سمعتنا حفشاوي تحستو نايلومي مرب سبورت أبزي زازم نسلمك تتالكم كبرتي حابلنا سسنايوم